ሰላም ክቡራትን ክቡራን ተኸታተልትና፣ ነዚ ሎሚ ኣዳሊና ዘለና መደብ ኣብ ምክትታል ዘለኹም ኣብ ውሽጥን ወፃእን ብምዃን መደብና ንጅምር ኣሎና። ናይ ሎሚ መደብና ንድሕሪት ዓሰርታት ዓመታት መሊሱ ተዘክሮታት ዘሕድስ ደርፍታት ኢና ናባኹም ክነብሎ። ነዚ ናይ ሎሚ ስነ ጥበባዊ ዕዮታት ናባኹም ንምባል ወይ ነቲ ሙዚቃ ኢምፕሮቫይዝ ወይ የሕዲሶም ናባኹም ንምባል ተቐሪቦም ዘለዉ እዞም ድሕሪት ዘለዉ ስዋራ ባንድ እዮም። ስዋራ ባንድ ድማ ምስ ኣዝዮም ዓበይቲ መንእስያትን ምስ ናይ ሕጂ ናይ ዘመንና ዘለዉ መንእስያት ድማ ብዙሕ ፀወታ ወይ ብዙሕ ስራሕ ዝሰርሑ ምኩራት ሙዚቀኛታት እዮም። ነዚ ናይ ሎሚ ናባኹም ነብሎ ሙዚቃ ድማ ልክዕ ከምቲ ኩሉ ግዜ ንብሎ መበቆሉ ዝሓለወ ወይ እቲ ናቱ ኢምፕሮቫይዝ ናቱ ምልውዋጣት ኣዝዩ ውሑድ ኮይኑ ናባኹም ዘብሎ ዘለዉ ምዃኖም ሓቢረልና ኢሎም ኣለዉ ሙዚቀኛታት። ስለዚ ንሙዚቀኛታት ሓንቲ ጣቕዒት ተራሂብኩምለይ፣ ንዓኹም መበራበሪት፣ ንዖም ከዓ ብዝኾነ በዚ ማዕድዮ እውን ብዙሓት ምኩራት ስነ ጥበበኛታት ገዳይም ንርኢ ኣለኹ። ገዳይም ስነ ጥበበኛታት፣ መንእስያት ስነ ጥበበኛታት፣ ከምኡውን ማሕበረሰብ ናይ ስነ ጥበብ ደጊመ እንኳዕ ደሓን መጻእኹም። ስለዚ ናይ ሎሚ ፀወታና ንድሕሪት ንውሕ ዝበለ ዓመታት ዝመለስ ይኸውን። ናይ ሎሚ ዕዱም ጋሻና ካብቶም ድሕሪ ናጽነት ዝመጹ ወይ ድሕሪ ናጽነት ዝያዳ ስሞም ዝጎልሐ ስነ ጥበበኛታት ሓደ እዩ። መጀመርያ ናጽነት መርሓባ ኢለኪ 91 ምስ በለ ህዝብና መርሓባ ኢሉ ዝተቐበሎ፣ ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ኣሎ ናብራ ምስ በለ ድማ ህዝብና ዘንገሶ ወይ ኣብ ልቡ ዘቐመጦ ስነ ጥበበኛ እዩ። ድሓር ድማ ባንዴራይ ዝተጋደልኩላ ደመይ ዘፍሰስኩላ ባንዴራይ ምስ በለ ድማ ህዝብና ልክዕ ከም ባንዴራ ኣብ ላዕሊ ወይ ኣብ በሪኽ ኣቐሚጡ ክብረት ዝሃቦ ስነ ጥበበኛ እዩ። ኣብ ዘመናዊ ሙዚቃ ድማ ፍልይ ዝበለ ስራሕ ዝሰርሐ ስነ ጥበበኛ እዩ። ዘኑባ ግደፊ መተዓቢተይ ገለ ዝብላ ደርፍታት ወይ ህይወተይ ዝብላ ደርፍታት ኣብ ልቢ ነፍሲ ወከፍ መንእሰያት ክኣትዋ ግዜ ኣይሓተተንን። ስለዚ ናይ ሎሚ ዕዱም ጋሻና ገዲም ስነ ጥበበኛ፣ ኣወሃሃዲ ሙዚቃ፣ ሙዚቀኛ፣ ገጣምን ዘያምን ድምፃዊ ፍጹም ዮሃንስ እዩ። ፍጹም ዮሃንስ ናብ መድረኽ ብኽብሪ ንዕድም። ድሕሪ ክንደይ ኢኻ መጺኻ ንኤርትራ? ኤርትራ ኣብ መጨረሻ ሕጂ ቅድሚ ዓመት መጺአ ነይረ። ማይክሮፎን ኣይትፍርሓ እያ። ኣቕርባ። ኣይፈርሓን እየ ደሓን። ጸገም መሳርሕቲ፣ መሳርሕቲ ኢና። ኦኬ። እሞ ንዓኻ ኣቢሮም ዝመጹ ዕዱማት ኣጋይሽ ሰላምታ ክትቦም ክነፍቅደልካ ንኽእል ኢና። ጽቡቕ፣ ጽቡቕ። ክብረት ይሃበለይ። ናይ ብሓቂ በብወገንና እውን ነንሕድና ንሰርሖ ስራሓት ንከታተል ኢና ማለት እዩ። እዞም ኣብ ዘለኹም እውን በብካልእ መዳያት፣ ዝተኸፋፈለ መዳያት ነናትኩም ኣበርክቶ ትገብሩ ኢኹም፣ እከታተለኩም እየ። ዕዱማት ናትና ኮንኩም ኣብዚ ምሴት ተመጺኹም ነዚ ሒዝናዮ ዘለና መደብ ንምድማቕ ግዜኹም ሰዊእኹም ብምምጻእኩም ከኣኒ ብመሳርሕተይን ብሽመይን ብልቢ የመስግነኩም። እንኳዕ ደሓን መጻእኩም። ፍጹም እንኳዕ ደሓን መጻኻ። ንበር። እሞ ክቡራትን ክቡራን ተዓዘብትና መደብና ከም ዝትከታተልዎ ዘለኹም እዩ። እዞም ኣብዚ ውሽጢ ምሳና ዘለኹም ድማ ኣብ መንጎ መንጎ ንገዲም ስነ ጥበበኛ ፍጹም ዮሃንስ ሕቶ ክትሓትዎ ትኽእሉ ኢኹም። ብዘይ ስክፍታ ማለት እዩ። ከም ደስ ዝበለኩም ብዘይ ስክፍታ ክትሓቱኒ ትኽእሉ ኢኹም ዝብል መልእኽቲ ዓንተወይ ነጊሩኒ ነይሩ እዩ። ስለዚ ነፍሲ ወከፍ ሰብ ሕቶ ከዳሉ ይኽእል እዩ ማለት እቲ ኣብ ደርፍታቱ ጦብላሕታ ዘለዎ ወይ ገለ ሕቶ ክሓትት ንዘሊ ሰብ ማለት እዩ። ሕጂ ብቐጥታ ናብ መደብና ክንሰግር ኢና። ምክትታልኩም ብኽብሪ ንዕድም። እሞ ፍጹም ድሕሪ ነዊሕ ዓመት ነስመራ መጺና ኣሎ። ከመይ ኣለዎ ትብሉ? ኣሪጉ ዶ ቁሩብ? ሓቂ ተዛረቡ ኣጆኹም፣ ኣይትሰከፉ። ከመይ ኣሎ? ጽቡቕ ኣሎ ዶ ትብሉ? ጽቡቕ ብጣዕሚ። ፍጹም ክበሃል ከሎ ብዙሕ ጠብላሕታ እዩ ዘሎ ምሽ? እተን ዝስዕስዓ ኣዋልድ መጻ፣ እታ ጻዕዳ ጓል ትመጽእ ኢዳ እናተጠዋወየት። ሓንቲ ጽብቕቲ ጓል ከኣ ነይራ፣ ቆቢዕ ዝገበረት ከምዚ ሊድያ እውን በዚ ሪኣ ኣለኹ መሰለኒ ቆቢዕ ገይራ። ሓፍትኻ ትበሃል ጓል ገለ። ሕጂ ብዛዕባ ፍጹም ብዙሕ እዩ ዝበሃል ምሽ? ሓደ ኸኣ እንታይ ኢሉኒ ዓንተወይ፣ ሎሚ መደብ ናይ ፍጹም ኣሎ ኢለስ፣ ዋእ፣ ብኣካል ኣሎ፣ ብህይወት ኣሎ ድዩ ገይልኒ። ዋእ፣ ኣንታ ሰብ እንተ ኣብ ርሑቕ ሰፊሩ ሲ፣ ብዙሕ እዩ ዝበሃል ብዛዕባኡ። ከመይ ኣለኻ ፍጹም? መስገን ፈጣሪ፣ ጽቡቕ ኣለኹ። ደሓር ኣብዚ ዓዲ እኮ ይመላለስ እየ። ማለት ሲ ብዙሕ ኣብዚ ሃገር ኣይጠፋእኹን፣ ግን በቲ ፍርያት ደይ ምምጻእ ኣብኡ፣ ልክዕ እዩ፣ ዳርጋ ነዊሕ ዓመታት፣ ጠፊአ ኣለኹ። ስለዚ ነቲ ብኡ በቲ ናተይ ስራሕ ዝፈልጠኒ ልክዕ ህላውነተይ እውን ከጠራጥር ቅኑዕ መስለኒ። ስለዚ ደሓን መቸም እቲ ዝሓለፈ ግዜ ሓሊፉ ኣሎ። ሕጂ ከዓኒ፣ ነቲ ስነ ጥበብ ከም ብሓድሽ በዞም ኣብዚ ዘለዉ ክኢላታት፣ ተተባቢዐ ሕጂ ኣሃዱ ኢለ ይጅምሮ ኣለኹ ማለት እዩ፣ ካምባክ። ስለዚ ንዝቕጽል ተቢዕና ክንሰርሕ ከዓኒ ተስፋ ገብር። መቸም ኩሉ ግዜ ኣብ ምትብባዕ ናይ ህዝብና ዝተመርኮሰ እዩ እቲ ቀጻልነት ናትና እሞ፣ ስለዚ በቲ ጠፊኤ ዝነበርኩ ንነፍሰይ ቅድም ይቕረታ ሓታ፣ ካልእ ከኣ ነቲ ናተይ፣ ስራሕ ንምስማዕ ባህግን ድሌትን ዝነበሮ፣ ፋን ናተይ ከኣ ይቕረታ ሓቶ። ሕጂ ግን ናብቲ ስራሕ ተመሊሰ ኣለኹ እሞ ክቕጽሎ ከኣኒ ተስፋ ገብር ማለት እዩ። ፍጹም ደኣ ቆቢዕ ካብ መዓስ ኢኻ ትገብር? ትገብር ዲኻ ቀጻሊ ዋላ? ቆቢዕ ካብ መዓስ ኢኻ ትገብር? ከውጽኣ ክእል እየ፣ ደሓን ጸገም የለን። ፍጹም ካብቶም ብዙሕ ጨጉሪ ዘይስተማቐሩ መንእሰያት እዩ ዝበሃል። ዝበሃል። ኣነ ዝበሉኒ እየ ዝብል ኩሉ ግዜ። ዘረባ፣ ዘረባ፣ ጽቡቕ ኣለኻ። ብቕኑዕ እንዲኻ ዘለኻ። ማለት ሲ፣ እቲ መንእሰያት ከለና ቀደም ኣፍሮ ስታይል እዩ ነይሩ። ሕጂ ኣብቲ ናይ ኣፍሮ ስታይል፣ ዳርጋ ካብቶም፣ ኣርባዕተ ሓሙሽተ ኩሉ ግዜ ዕርክነት ዝነበረና ናይ ነዊሕ ዓመታት፣ እተን ናተይ ጨጉሪ ብዙሕ ምስጉናት ኣይነበራን። ስለዚ ኣብ ምብርሐ እውን ብዙሕ ኣይጉህን እየ። ኣጋጣሚ ኮይኑ ከኣ ጽቡቕ ዕድል ገይሩ፣ እዚ ዘለናዮ እዋን ከኣኒ ናይ በረሓት ፋሽን ስለ ዝኾነ ከኣ ደሓን ጸገም የለን። ስለዚ ደሓን እዩ ማለት እዩ። እንተ ደይ ዘሐጉሰካ፣ እቶም ናብ ብርሒ ገጽኩም ዝኸድኩምን በርሓ ዝኾንኩምን ከተጣቕዑ ጸኒሕኩም። እቶም ኣፍሮ ዝኾንና ከ ኮሪዕና ስቕ ኢና ኢልና ጸኒሕና። ሕጂ ዘመነ ናይ ኣፍሮ እዩ እምበር፣ ዘመነ ናይ ብርሕስ እንድዒ ሕጂ ድዩ? ብሕጂ እዩ ዝመጽእ ዝኸውን። ግን ኣለዋ ብዙሓት ደቂ ኣንስትዮ በርሓት ዝፈትዋ። ኣቲ ናጆኹን መልሳሉ፣ እንታይ ጸገም? ኣጋጢማትካ ትፈልጥ ድያ ማለተይ? ኣጋጢማትካ ትፈልጥ ድያ በርሓት ትፈቱ? መቸም ከምኡ እኳ ክብል ኣይደፍርን፣ ግን ንዝኾነ፣ ኣይትሕፈር፣ ኣጆኻ። ማለት ስታይል ኩሉ ግዜ ኣመሻሽጣ ናቱ ኣለዎ፣ ኣከዳድና ናቱ ኣለዎ ሰብ። ሕጂ ኣብቲ ኮምቢኔሽን ምስቲ ናትካ ፐርሰናል ትርኢት፣ ኣከዳድናኻ ኹን ኩሉ ነገር እንድሕር፣ ልዕሊ ኩሉ ንሰብ ኢልካ ደይኮነ ንዓኻ ኮሞዶ ማለት ኮምፎርተብል ክስምዓካ ኣሎ። ደስ ኢሉካ ክትክደኖ ኣለካ። ኣብ ዘየገድስ ዋላ ካኪ ግበር፣ ኣበ ጀዲድ እሱ ኣገዳሲ ኣይኮነን። ግን ንዓኻ ክትክደኖ ከለኻ ፍኹስ ዝብለካ እንተኾይኑ ደሓን እዩ። ስለዚ ኣነ ኸኣ ብባርኔጣን ብቆቢዕን ሓንሳብ ከኣ ብጥርሑ ርእሲ ከኣ ኣካየድ ኣለኹ። እንታይ ጸገም ኣለዎ? ይከኣል ኣሎ እቲ ህይወት ማለት እዩ። በዚ ኣጋጣሚ ንገዲም ስነ ጥበበኛ ወይ ሙዚቀኛ ሰሎሞን ትሪንጎ ከመስግኖ ይፈቱ። ምኽንያቱ ነዚ መደብ ካብ ዝወደቡ ሓደ ሰሎሞን እዩ። ምኽንያቱ ፍጹም ክሰርሕ ከም ዘለዎ፣ ናብ ሙዚቃ እውን ክምለስ ከም ዘለዎ፣ ላይፍ ዝኾነ ሙዚቃ ክሰርሕ ከም ዘለዎ፣ መጺኡ ድማ፣ ምስ ስነ ጥበበኛታት ክላለ ከም ዘለዎን ዝገበረ ኣብዚ ግዜ እዚ ማለት እዩ። ናይ ቀደም ዓርኩን መሳርሕቱን ሰሎሞን ትሪንጎ ስለ ዝኾነ፣ ንሰሌ ሓንቲ ሕፍስ ዝበለት ጣቕዒት ሃቡለይ። መርዓዊ ኢኻ፣ ካብ ሕጹኖት እዩ መጺኡ። ሕጂ ዓንተወይሲ፣ ኣብዚ ገዛ እየን ሪኣቶሲ፣ ዋ፣ ሰሎሞን ደኣ ትማሊ ሰንበት እዩ ተመርዕዩ፣ እወ፣ እሞ ከይጉነፍ እባ፣ ኣይተውጽዎ ደገ ደገ ኢላትኒ እሞ፣ ሕጂ ርሑስ ጋማ ሰሌ። ደጊመ እንኳዕ፣ እወ፣ መዳላ ትኸዳ። ኣብርሃም፣ ቀዲምካኒ፣ ኢንፋክት ኣነ ክብሎ ነይርኒ እቲ ዝበልካዮ ቃል፣ ግን፣ ዘንጊዐ ማለት እዩ። ሕጂ እንታይ እዩ፣ ማለትሲ፣ ኣብ ንዓይ ናይ ነብሰይ ጌጋታት ከም ዘለኒ ኣድሚት ምግባር ጽቡቕ እዩ። ኣነ ብጣዕሚ ፓሲቭ እየ። ከምዚ ባዕለይ ዝብገስ ሓንቲ ነገር ክሰርሕ ፕሮጀክት ክገብር ኣይብልን እየ። ሓደ ካብቲ ጠንቅታት ነቲ ስራሕ ጠጠው ምድስካሉ ከማን ንሱታት ይመስለኒ። ስለዚ ከምዚታት ሓደ ሓደ ግዜ ዘተባብዑ ሰባት ያላ ያላ ንዓ ንዓ ተስእ ዝብሉኻ ሰባት ክትረክብ ከለኻ ብሓጺሩ ጸጋ እዩ ማለት እዩ። ስለምንታይ ኣነ ብናተይ ተበግሶ ክገብሮ ኣብ ዘይክእለሉ ዓይነት ባህሪ እንድሕር ኮይነ ዝነብር ዘለኹ፣ እቲ ዓቕሚ እውን ብዙሕ ዝጋነን ኣይኮነን፣ ግን ክሰርሕ ከም ዝኽእል ስታንዳርድ ዘለኒ ሰብ ኣሚኑ ንዓ እዚኣ ንግበር እዚኣ ንግበር ኢልካ ክትተባባዕ ከለኻ ብጣዕሚ ዓብዪ ሓገዝ እዩ ማለት እዩ። ስለዚ ትርንጎ ቅድሚ ሕጂ መሳርሕቲ ኢና፣ ሰሪሕና ንፈልጥ ኢና። ካብኡ ወፃኢ እውን ብዙሕ ዝምድናታት ናይ ምድውዋል ደሃይ ናይ ምፍላጥ ኣለና። ነዛ መደብ እዚኣ ግን ኣበጊሱ ክሳብ ኣነ ትኬት ቆሪፀ ዝመፅእ ዘተባብዓኒ ትርንጎ እዩ። ትርንጎ ቅድም ክምስገን እግባእ። ካልእ ግን ተወሳኺ እቶም ምስኡ ተሰሪዖም ዘለዉ እውን ሓንጎፋይ ኢሎም ነቲ መደብ ስለ እተቐበልዎ ክንሰርሕ ኢና ስለ ዝበሉ ከዓኒ እሶም እውን ክምስገኑ ግብኦም ማለት እዩ። እዚ ከዓ ብግብሪ ረጋጊፆሞ ኣብ ውሽጢ ሓፂር ግዜ ድኻሞም ከይፀብፀቡ ምስቲ ዘሎ ውራያት ናይ ሕጂ ብሕልፊ ሙዚቀኛ ቢዚ እዩ። ሕጂ ንዓይ እተን ግዜ ዘለዋን እናሃቡ እናሃቡ ከዓኒ ኣብዚ ዘለናዮ ናይ ምድላው ደረጃ በፂሕና ማለት እዩ። ስለዚ ብትርንጎ ጀሚርካ እቶም ካልኦት እውን ምስጋና ክነናሓስየሎም የብልናን ማለት እዩ። እሞ ደጊመ እንኳዕ ደሓን መጻኻ ፍጹም። ሕክያ ትፈቱ ኢኻ ሰምዐ? ምስማዕ ዶ ምዝራብ? ዛዕት ምስማዕ እያ ኣነ ንፉዕ። ትፈቱ? እዋ። ምሕካይከ? ምሕካይ ከምዚ ይውስኽ ገለ ክኸውን እየ እምበር ኣነስ ሕክያስ ብዙሕ ፍሉጥ ሰብ ኣይኮንኩን። ድሕኻ ኣለዎ እንዶ ዝፈልጡና ከዓ ንሓቶም ድሓር። ንሎሚ ይገርመኩም እዩ። ካብቶም ኣብ ግዜ ንእስነትና ብመገዲ ቴሌቪዥን ኤርትራ ንሪኦም ነበርና። እሞ ኬፍ ኣለዎም ገለ ንብሎም ነበርና ሰባት ምሽ? እንተ ይውስኽ ኣለኹ ንገሩኒ፣ ዊጥ ኣብሉለይ። እንተ ይጋገ ኣለኹ ማለት እዩ። እንተ ጽቡቕ ኣለኹ ግን ወላ ሓንቲ። ካብቶም ብመገዲ ቴሌቪዥን ኤርትራ ብዙሕ ህዝቢ ዝተላለዮም እዩ ፍጹም። ብፍላይ በዓል ዘኑባ ዝብላ ደርፍታት፣ ንግስቲ ልበይ፣ ኣብዞን ሓደ ርኢ ኣለኹ። እቲ ዘይተጋገየ ዮናታን ይመስለኒ። ኣብ ሸውደን ኣብ ጥቓ መርከብ ሰላም ገለ ኮንኩም ክትሰኣሉ ከለኹም ካቦት ጌርኩም በስ ነይርኩም ብዙሕ ሓረካት። ሕጂ እቲ መንእሰይ እውን ብዙሕ ይዝክረካ እዩ ብኸምኡ። እንታይ እዩ እቲ መጥፍኢ ካብቲ ስነ ጥበብ? ማለት ዳርጋ እቲ ኣቐዲመ ከም ዝበልኮ እንድዩ፣ ዋላ ሓንቲ እቲ ናተይ ስንፍና እዩ ኢልካ ስንፍናኻ ኣድሚት ምግባር ጽቡቕ እዩ፣ ሕማቕ ኣይኮነን። ኣምላኽ ዓቕሚ ሂቡካ ዋላ ሓንቲ ንመን ኢኻ እሞ ክትማረር? ኩሉ ኸዓ ናይ መጻወቲ ኣቑሑት ኩሉ ዋላ ሓንቲ ጸገም የብለይን። ስለዚ ንዝማረረሉ ስለ ዘይብለይ ኣነ ናይ ነብሰይ ወቃሲ ኸውን ማለት በቃ ስንፍና ሕመቕ እየ ጥራይ ክብላ ዝኽእል። ካልእ ኸዓ ተወሳኺ ክኸውን ዝኽእል፣ ኣብታ ኣነ ዝቕመጣ ከተማ፣ ካልኣይቲ ከተማ ናይ ሃገር ሽወደን እያ። ሕጂ ኣብኡ ሙዚቀኛ የለን። ሕጂ እዚ እውን ሓደ ነቲ ስራሕ ንኸይሰርሕ፣ ምኽንያቱ ቀደም ኩሉ ሙዚቃ በይነ እየ ዝገብሮ ነይረ፣ ብቴክኖሎጂ ተሓጊዘ ማለት እዩ። ድሕሪ እተን ዝሰራሕክወን ኣልበምስ ግን ካልእ ፍሉይ ዝበለ ናይ ቲም ወርክ ዘለዎ ስራሕ ንክሰርሕ እየ ንነብሰይ ኣእሚነዮ ማለት እዩ። ሕጂ እቲ ዓቕምታት እቲ ከዓ ኣጋጣሚ ኣብ ጥቓይ ኣይጸንሐን። ኣብቲ ኣነ ዝቕመጦ ከተማ የለን፣ ሙዚቀኛ ዝበሃል የለን። ኩሎም፣ መብዛሕትኦም፣ ዳርጋ ኩሎም ኣብ እቲ ዋና ከተማ ናይ ሽወደን ስቶክሆልም እዮም ዘለዉ። ሕጂ እሱ ከዓ ራሕቂ ዘለዎ እዩ፣ ናይ ሰዓታት ራሕቂ ዘለዎ። ሕጂ እሱ እውን ከም ጠንቂ ደይኮነስ ከም ምኽንያት እውን ክረአ ይከኣል፣ ግን ዋላ እውን በቲ ዝነበርኮ ናይ ቀደም ጌርካ እውን ክሰርሕ ይኽእል ነይረ። ስለዚ ዜርካ ዜርካ እታ መጥፍኢት መንገድታት ኣይነበረን ኣይኮነን፣ ኣሎ። ዋላ ሓንቲ ብሕልፊ በዚ ዝበፂሕናዮ ዘሎ ናይ ቴክኖሎጂ ደረጃ እዚ ኣብኡ ሰሪሕኻ ናብ ካልእ ሰዲድካ ተሰሪሑ ክመፅእ ይኽእል እዩ። ዋላ ሓንቲ ፀገም፣ እሱ ከዓ ኩሉ ኣብ ኢድ ኩልና ኣሎ። ስለዚ ሕጂ ኣኽላ ዶ ነዛ ነብሰይ ቅጥቅጥ ኣምስያ ምሽ ኣኽላ። እሞ በየነይቲ ደርፊ ከነስተማቕር ንጅምር? በየን ትሕሸና? ንግስቲ ልበይ መረፅኩልኩም ኣነ። ድፍረት ኣይትሕሰብዎ፣ ይቕሬታ። ማለት ናይ ንግስቲ ልቡኻ ከም ፈልጥ፣ መን እያ ንግስቲ ልቡኻ ከም ፈልጥ። ጽቡቕ ኣራ። Thank you። እሞ ድሕርዛ ደርፊ ዶ ተሓቶ ክገብራ ወላ ቅድም ሓቲተ ናብ መድረኸ ደይቦ? ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ኣሎ ናብራ እንተ ኣነሞ ጸሚም ንግዲ ከይመጸኪ ድማ ርሒቑ ንዓዲ ከይመጸኪ ድማ ርሒቑ ንዓዲ። ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ኣሎ ናብራ እንተ ኣነሞ ጸሚም ንግዲ ከይመጸኪ ድማ ርሒቑ ንዓዲ ከይመጸኪ ድማ ርሒቑ ንዓዲ። ወይ ናፍቖት ሕሱም መሰክል እምሮ ሓያል ድፍኢቱ ዘበት ይኽትዓቕሮ ጽመዋ ኮይኑኒ የለን ሰብ ዝበሃል ሓሳብ ዘካፍሎ ተንቲነ ብዕላል ሓሳብ ዘካፍሎ ተንቲነ ብዕላል ተንቲነ ብዕላል ተንቲነ ብዕላል። ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ኣሎ ናብራ እንተ ኣነሞ ጸሚም ንግዲ ከይመጸኪ ድማ ርሒቑ ንዓዲ ከይመጸኪ ድማ ርሒቑ ንዓዲ። ካብ ትፈትዋ ቆልዓ ተፍቅራ ጓል ሂዋን ተፈሊኻ ምሕዳር ፍጹም ኣይዘረባን ኣነ ሞ ትምኒተይ ምንባር እዩ ብሓደ ክድልድል ፍቕርና ክኸውን ዝረጎደ ክድልድል ፍቕርና ክኸውን ዝረጎደ ክኸውን ዝረጎደ ክኸውን ዝረጎደ። ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ኣሎ ናብራ እንተ ኣነሞ ጸሚም ንግዲ ከይመጸኪ ድማ ርሒቑ ንዓዲ ከይመጸኪ ድማ ርሒቑ ንዓዲ። ምፍልላይ ሕሱም ወላዲ ናፍቖት ዓሚቕ ስምብራቱ ናይ ዝንታ መሰረት ኣብዚ ናብቱም ኮይንካ ምንባር ማዕዶ ማዕዶ ኣይከኣልኩን ኣነስ ንቀራረብ እንዶ ኣይከኣልኩን ኣነስ ንቀራረብ እንዶ ንቀራረብ እንዶ ንቀራረብ እንዶ። ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ኣሎ ናብራ እንተ ኣነሞ ጸሚም ንግዲ ከይመጸኪ ድማ ርሒቑ ንዓዲ ከይመጸኪ ድማ ርሒቑ ንዓዲ። ተጋዲፍካ ምርሓቕ ጥዑም እዩ ንዛንታ መወዳእታ ነጥቢ ናይ ፍቕሪ ስንብታ እንተ ናተይ ናትክን ዘይወደቐ ባይታ መዛዘም ዘይብሉ ፍሉጥ መወዳእታ መዛዘም ዘይብሉ ፍሉጥ መወዳእታ ፍሉጥ መወዳእታ ፍሉጥ መወዳእታ። እንድዕለኸይ ኣንታ ዝኾኖ እንድዕለኸይ ኣንታ ዝኾኖ ጸሚውኒ ኣነ ብሒተ ምንኳሕ ኣብዩኒ ብጸልመት እንድዕለይ ኣንታ ዝኾኖ እንድዕለኸይ ኣንታ ዝኾኖ። ፍጹም ኣብ ብዙሕ ሰብ እንታይ ይጽበ ዘሎ? እታ ናይ መጀመርያ ንግስቲ ልብኻ ኣብ 90ታት ዝደረፍካላ ጓል ኣንስተይቲ መን ኮን ትኸውን? ኣይትሰከፍ፣ ሎማዓንቲ ኣብ ዓመቱ እዩ። ሕጂ እንታይ ድዩ ይመስለካ፣ ንሓንቲ ሰብ ተኣሽሙ እዩ። ሓደ ንጹር ነገር፣ ኩሉ ሰብ ፍቕሪ ኣብ መንጎ ተባዕታይን ጓል ኣንስተይትን ዘሎ እዩ፣ ባህርያዊ እዩ። እሱ ኣሸጋሪ ዘይንረዳድኣሉ ነጥቢ ኣይኮነን መስለኒ። ግን ዋላ እቲ ንዓኻ ዝስምዓካ ቁሩብ ከተግፍሖ ስለ ዘለካ፣ ልክዕ እታ ተሰምዐትካ ኣብ ወረቐት ኣይትጽሕፋን ኢኻ። ብወገነይ ኣነ ከምኡ ኣይገብርን እየ። እንታይ እየ ዝገብር? እቲ ጽልዋ ናቱ ከግፍሖ ፍትን ማለት እዩ። ሕጂ ንግስቲ ልበይ ክብል ከለኹስ ኣብኡ ዘሎ ቴክስት ብምሉኡ ልክዕ ንሓንቲ ኣብ ህይወተይ ዝነበረት ጓል ኣንስተይቲ ልክዕ ነቲ ዝነበረ ኩነታት ዝገልጽ ማለት ግን ኣይኮነን። ኦፍ ኮርስ ምርሕሓቕ ንዓይ ጥራይ ኣይኮነን። ንሕና ስደት ክንወጽእ ከለና ብድሕሬና ዝገደፍናዮ ሰብ ኣሎ ኩሉ ግዜ፣ ቀረባና ማለት እዩ። ዓርክኻ ክኸውን ይኽእል፣ ቀንዲ ዓርክኻ፣ ካልእ እውን ብጸይትኻ ክትከውን ትኽእል፣ ዓርክኻ ገርል ፍሬንድ ናትካ እውን ክትከውን ትኽእል ማለት እዩ። ሕጂ ልክዕ ብውልቀይ ጥራይ ድጸሉ ገይረ ክጽሕፎ ስለ ዘይብለይ፣ እሞ ኸዓ እቲ ዝነበርናዮ እዋን ከኣ ናይ ስደት ግዜ ስለ ዝነበረ፣ ንሕና ሃይ ስኩል ምስ ወዳእና ኢና ወጺና። ኣብ ሃይ ስኩል ከኣ እዩ ድጅምር እቲ ምትዕጽጻፍ መስለኒ፣ ሓቀይ ዶ? እዎ እሞ፣ ሕጂ ድሓር ካብኡ ምስ ተፈለኻ እቲ ኩነታት ከምዚ ሕጂ እውን ኣይኮነን። እቲ ቴክኖሎጂ ብኢሜይል የለ፣ ዋላ ዋትሳፕ የለ፣ ገለ የለ። ደብዳቤ ክትጽበ ክንደይ ይወስደልካ? ወርሒ ወስድ፣ ስጋብ ድበጽሕ ከምኡ ገለ ዓይነት ስለ ዝነበረ፣ ነቲ ኩነታት ብራሕቂ ኣመኽኒኻ ንምግላጽ ዝተጻሕፈ ኣቐዲሙ ተጻሕፈ እዩ። ዋላ ድሕሪ ናጽነት ይደረፍ ደኣ እምበር፣ እቲ መበገሲ ኣቐዲሙ ዝነበረ እዩ። ስለዚ ንሓንቲ ናይ ውልቂ ናተይ እያ ዝብላ ዘይኮነ፣ ነቲ ሽዑ ዝነበረ ኩነታት ዝገልጽ፣ ብሕጂ እውን ክገልጽ ዝኽእል እዩ። ምኽንያቱ ምፍልላይ ብስራሕ ምኽንያት እውን ክትፍለ ትኽእል ኢኻ፣ ዋላ ኣብ ሰላም፣ ኣብ ንቡር ሰላም ማለት እየ። ስለዚ ብኡ እንተሓዝናያ ትሓይሽ ኣብ ክንዲ ፐርሰናላይዝ ንገብራ መስለኒ። መሊሰልካ? ጽቡቕ። ስለዚ ኣብ ግዜ ናይ በዓል ፍጹም እንታይ ኢልካ? ምውሃድ እታ ኣብ ሃይ ስኩል ምትዕጻፍ። ድሓር ኣብ 90ታት ምድውዋር ተቐይሩ ማለት እዩ፣ እቲ ቃል ማለት እዩ። ምድውዋር፣ ምድዋር። ግጫት ማለት እዩ። እሞ ንግስቲ ልበይ መዓስ እያ ተደሪፋ? ብሕጽር ኣቢልካ። 95 ክኾን ኣሎ። 95። እዋ፣ 95። ግጥምን ዜማን ናይ መን እዩ? ባዕለይ እየ ዝጽሕፎ። ክሳብ ሕጂ ናተይ ዜማታት፣ ግጥምታት ባዕለይ ይደርሶ። እቲ ሙዚቃ እውን ባዕለይ እየ ዘወሃህዶ። እዚ ማለት ግን ዘመክሕ ማለትሲ ዘነይት ኣይኮነን። እዚ ጸገም ስለ ዝነበረ እዩ ከምኡ ተገይሩ። ምክንያቱ ነቲ ቴክኖሎጂ to the maximum ክትጥቀመሉ እንድሕር ኮንካ፣ ኣትሊስት በይነይ ስለ ዝነበርኩ፣ ዝሕግዘኒ ሙዚቀኛ ስለ ዘይነበረ፣ ብኻልእ ተዘይኮይኑ፣ ከም ኣነ ዝደልዮ ምሳይ ዝሰርሕ ሰብ፣ ግፍሕ ዝበለ ቲም ወርክ፣ ኣይድያ እናተቐያየርካ፣ ዝያዳ ነቲ ብኣይ ዝብገስ ስራሕ ኣብ ምህብታም እውን ተራ ክህልዎ ስለ ዝኽእል ስለ ዝኣምን፣ ከምኡ እየ ዝምነ። ግን ኣብቲ እዋን እቲ በታ ዝነበረት ኩነታት ባዕለይ ክገጥም፣ ባዕለይ ዜማ ክገብር፣ ኣሬንጅ ባዕለይ ክገብር ግድነት ነይሩ ማለት እዩ። ከምኡ ማለት እዩ። እሞ ምስ ዴኳ ካልኣይቲ እውን፣ ካልኣይቲ ደርፊ ክተስምዓና። ዘኑባ ሽም ናይ መን እንታይ እዩ? ናይ ሰብ ማለት ካበይ ወፂኣ እታ ቃል? ዘኑባ ለሓንቲ ሓደ ሽም ክምረቕ ስለ ዘለዎ እዩ እምበር፣ ግድን ዘኑባ ትበሃል ነቲ ዛንታ ትውክሎ ማለት ኣይኮነን። ግን ሓንቲ ሽም ክትመርጽ ኣለካ። ኣጋጣሚ እታ ሽም ሕጽይቲ ኮይና ጸዲቓ፣ ተዘይኮይና ፍሉይ ናይ ዘኑባ ግን ነቲ ህይወት ናይ ኣስመራ ግን ኣብቲ ውሽጡ ተንጸባርቕ ማለት እዩ። ምክንያቱ እቲ ወክ ትገብሮ፣ ጂሮ ትገብሮ፣ ኣንጎሎታት፣ ገለምታት ንራኸቦ፣ ገለ እቲ ሽዑ ዝነበረ ህይወት ናይ መንእሰያት እውን እቲ ኣብ ዝሮት ወክ እናገርካ መናፈሲ ቦታታት፣ ገለ ሸኽ ጀሚል ዝበሃል ነይሩ ሽዑ፣ በዚ ናይ ዳሽም ወፂኻ ብላጌቶ ማለት እዩ። ካልእ እዚ ናይ ጎዳይፍ ሳንታ ኣንቶኒዮ ዝበሃል ሓቂ ተዘይተጋግየ፣ ተዘይረስዐ። ሳንታ ኣንቶኒዮ። ሳንታ ኣንቶኒዮ፣ ኦኬ። ሰሉስ ሰሉስ ከምኡታት ስለ ዝነበረ ንዕኡ ንምግላጽ እዩ እቲ ሓሳብ ናይቲ ትሕዝቶ ማለት እዩ። ሳንታ ኣንቶኒዮ እንታይ ነይሩ ማለት እዩ? ሶሉስ ሶሉስ ኣብኡ ከም እንታይ ደኣ፣ ንሳ እንድሕር ፍቕሪ ሒዙካ በቃ ኣስልጠለይ ትብሎ ትኸይድ፣ ተናወለትካ ምገብራ ማለት እዩ። ኩልኻ እቶም ክትልምን ኣብኡ ትራኸብ ማለት እዩ። ኣስልጠለይ ትብሎ? ኣስልጠለይ እንታይ ደኣ፣ መሓግዘና እንታይ ደኣ። እዚኣ ጽቡቕቲ እያ፣ ነቶም ደንጊና ትፈልጥና እያ። ከምዚ ኸማይ ማለት እዩ። ሶሉስ ሶሉስ ሳንታ ኣንቶኒዮ ገጽካ ምኻድ እያ። ከመይ ጉዳያት ሰሊጥካ ፈለጥ ድዩ ቅድም ኣብ ግዜ ንእስነትካ ፍጹም? ኣነ እኳ ከይደ ኣይፈልጥን እየ ሳንታ ኣንቶኒዮ፣ ሓቂ ዘረባ። ሓቂ ዘረባ ከይደ ኣይፈልጥን። ግን ናይ ደቂ ትምህርተይ ናተይ ባቺ ዝነበራ ገለ ውዕላ ገለ ይፈልጥ። እምበር ኣነስ ሓንቲ ግዜ ክልተ ግዜ ሸኽ ጀሚል ከይደ ኣሎ። ንሳ ኸዓ ከምዚ ፓሳጆ ማለት እዩ። ብሓንሳብ ተኣኪብካ ቡን ሒዝና ንኸይድ ገለ እምበር ንምህለላን ንጸሎትን ኣይከድኩን። ናይ ምህለላን ጸሎትን ዶ ኢልካያ በኣ? እዋ፣ ይሃበኒ እያ። ኢልና ሓንቲ ወይ። ሓንቲ ጽብቕቲ ካብ ሰማይ ኣውርድለይ እያ ነይራ እታ ጸሎት። ኖ፣ እታ መሬት ዘላ እምበር። እታ መሬት ዘላ ሲ ኣስልጠለይ እምበር ካብ ሰማይ ዶ ይኮን። ዘኑባ፣ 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 ዘኑባ ምልክዕቲ መስከረም ዕምባባ፣ ቅልቅል በልኒ እንዶ ኣዛርብኒ እባ። ከናፍር ቅጥባተይ ቀለበይ ዓንጋሊ፣ ቆላሕታ ዓይንኺ ካብ ኩሉ ንላዕሊ፣ ኣእዛነይ ዝብጎ ወዮ ልስሉስ ድምፂ፣ ካባኺ ክረኽቦ ቀልጥፍ እባ ምፂ፣ ካባኺ ክረኽቦ ቀልጥፍ እባ ምፂ። ዘኑባ፣ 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 ዘኑባ ምልክዕቲ መስከረም ዕምባባ፣ ቅልቅል በልኒ እንዶ ኣዛርብኒ እባ። ከም ሎሚ ዘይኮነ ኮይና ማዕዶ ማዕዶ፣ ብሕልሚ ዘይኮነስ ኮለና ብግህዶ፣ ኣብ ጽምዋ ስፍራ ምስ ናይ ኣዕዋፍ ድምጺ፣ ኣብ ሓንጎለይ ኣሎ ስእሊ ገይሩ ቅርጺ፣ ኣብ ሓንጎለይ ኣሎ ስእሊ ገይሩ ቅርጺ። ዘኑባ፣ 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 ዘኑባ ምልክዕቲ መስከረም ዕምባባ፣ ቅልቅል በልኒ እንዶ ኣዛርብኒ እባ። ልበይ ምሳኺ ኣሎ ክትኮንዮ ተስፋ፣ ኣጆኻ በልዮ ዘኑባ ሓለፋ፣ ንዓኺ መሪጹ ካብ ኮነ ብሓቂ፣ ተኸላኸልሉ ስቓይ ዓለም ጭንቂ፣ ተኸላኸልሉ ስቓይ ዓለም ጭንቂ። ዘኑባ፣ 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 ዘኑባ ምልክዕቲ መስከረም ዕምባባ፣ ናተይ ሓያል እዩ ዘይንኪ ዘይደክም። ክሳብ እቲ መዓልቲ እቲ ግዜ ምርኻብ ደርፈይ እነሀልኪ።